ኔቶ፣ እንታይ ዘስሕቕ ተረኺቡ ደኣ? ኪርኪር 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 ትብሉ። ኣታ፣ ኣታ፣ ዘስሕቕ ተረኺብና ደኣ፣ ስሒቕና እምበር እንታይ ደኣ ክንገብር ኣታ? ወይለ፣ ፊልም ዲኹም ትርእዩ ዘለኹም? እወ፣ እታ ጓል ሓውኻ እንድያ ትማሊ ብሸሪ ተሕሊፋትልናሲ። ኣንታ፣ ኣንታ እታ ፊልም ከመይ ዝኣመሰለት መስሓቕ እኳ እያ። ግድፍ እባ። ንዓይ ዘይሐለፈትለይስ ንዓኻ ሐሊፋትልካ? ወይዛ ጭሩ፣ ጭሩ በልካ። ንስኻ ደኣ እንታይ ፊልም ትፈቱ? መስሓቕ ተኾይኑ ደኣ እንታይ ኮይነ ዘይፈቱ ጥራይ ትምጻእ እሞ ደሓን። ዋ፣ ዋ። ኣደያ ገዲፋ ጓል ሓትናኣ ትናፍቕ ብላ። እ? ትምጻእ ጥራይ። እስኪ፣ እስኪ። እንታይ ዝብላ ዘሎ? እዛ ጣጴላ ተተሓንከለይ ኢልዋ። ኣይ፣ ነበርክዮ። ደን፣ ደን፣ ወደን። እንታይ ትብሎ ዘላ ኣንታ? እዛ ጠበልኮም እንታይ ሓፈጠካ ትብሎ ኣላ? ሓቃ! ዋይ! እንታይ ጨኒዎስ ኣፍንጩ ዘይዓብስ? ስጋ ኸብድ። ኣበይ እሞ ኣታ ኣነ እንተዝኸውን ነይረ፣ ልክዕ ልክዕ በስማዕኽዎ። እንታይ ምበልክዮ? እንታይ ምበልክዮ እስኪ? እንታይ ምበልኩ ዶ? ኣንታ ጀልኣብ፣ ጀልኣብ ወንጀልኣብ፣ ንሳ እኳ ክዳውንትኻ እንዳሓጸበትልካ፣ እ? ምሳሕ ሰሰሪሓ እንዳብልዐትካሲ ክትቋየቋ በልክዎ። ኣይትገርፍን ኢኺ ንስኺ፣ ኣይትገርፍን። ኣንታ ንስኺ ኣብ ዝኾነን ዘይኮነን ጠብለቕለቕለቕለቕ ትብሊ። ምስ ጠብለቕ ጠብለቕ በይ። ትብሊ ወይ? ሓባል በልያ ከይትቕድመኪ ክብልዎ ብሓቆም እዮም ኣንታ። ደሓን ወደይ፣ ደሓን። እውይ፣ ምስኪነይቲ። ኣታ ገዲፍዋ ከይዱስ ነቢዓ። ኣንታ እስከ፣ እስከ ኣንታ፣ እስከ። ወይ ጓለይ፣ ወይ ንጓለይ ኣዲኣ ክትደፍኣልኪ። ወይ ኣታ መስፍን፣ ገለ መንዲል ደቢልካ ንደይ ትሕብሰላ ንብዓታ። ኣንቲ መይ ኮይኑ ክሕብሰላ እስኺ? ኣብ ሞባይል እንድያ ዘላ። ኣብ ስምዒት እንድያ ጥሒላ፣ ሓቂ እኮ እዩ ኮይኑ ዝስምዓ ዘሎ። ዋ፣ ንብዓት ሰዲታ። ደሃብ፣ እዚ ሪኤ ከለኺ፣ በቲ ሓደ ወገን መዘናግዒ፣ በቲ ሓደ ወገን ከኣኒ መልእኽቲ መተሓላለፊ ተባሂሉ ዝዳሎ እዩ። ግናያት፣ ግናያት እውን ግናያት። እንታይ ገበርናዮም ደኣ እዛ ሓቋቑንና ወዲ? ዋይ፣ ኣንቲ ደሃብ ኣብ ዓዲ ግዳ ሓቋኒት ነይርክሲ፣ እቲ ምሕቋን ቀረባኺ እዩ ደሃብ ሕቋን። ኣነ ሕቋን፣ ንስኻ ኸኣ ትዃን። እንታይ ደኣ ወቓሕ ወቓሕ ዝብለኒ እዚ ወዲ? ኣብ ገለስ ይፈልጦ እየ። ኣይዋ፣ ኣነ እውን ኣብ ገለ ርእየዮ ኣለኹ። ነዚ ትፈልጥዎ ዲኹም? እዚ ደኣ ዶክተር ናይ ፊልም እኮ። ኣንታ ዶክተር ኣይኮነን፣ ናይ ፊልም ዳይሬክተር እዩ። ዩኤል ኣይትፈልጥዎን ኢኹም? ኣሃ፣ እኮ ሓቅኺ። እዚ ደኣ ብዙሕ ፊልምታት ዝኣለየ እንድዩ። ኣይዋ፣ ሕጂ ዘኪረዮ ኣለኹ። ሓደ ግዜ ቃለ መጠይቕ እናገበረ ርእየዮ ኣለኹ። ስምዑኒ እንዶ ለለ፣ ሕጂ ንኣዛሚት ዶ ፊልም ክስራሕ መጺኡ? እንድዒ፣ ምሳኻ እንድየ ዘለኹ፣ እታ ትተኣንዳ እንታይ ይፈልጥ? ዋይ፣ ዩኤልሲ ንኣዛሚት ፊልም ከስርሓ? ተኾንኩም ኣታ፣ ኣብዚ ዓዲ ዶ ተዋሳእቲ ተሳኢነን እየን? ዕባ፣ ኣዛሚት እኮ ክቱር ናይ ምውሳእ ድሌት እዩ ዘለዋ። ክእለትን ድሌትን እኮ መፈላለ እዩ። ስለ ዝደለኻ ሓምባሳይ ክትከውን ትኽእል ዲኻ? ያ ሄለን ኣይትጋገዪ። ድሌት ቅድሚ ክእለት እዩ ዝስራዕ። ድሌት እንተሃልዩካ ከኣኒ፣ ያኒ ክእለት ክጥረ ይከኣል እዩ። ወለጌት ያለ ማለት። እወ፣ ሓደ ሰብ እኮ ጥር ኢሉ ስነ ጥበባዊ ይከውን። ስነ ጥበባዊ ክኸውን ድሌት ይሓድሮ። ሽዑ ናብቲ ዝምነዮን ዝብህጎን ዓውዲ ንኽኣቱ ተበግሶ ይጅምር። ከይተሓለለ ምስ ጸዓረ ከኣ ባህጉ ይሰምር። ሕጂ ንዓይሲ ድሌት ኣለኒ ክዋሳእ። ተዋሳኣይ ክኸውን ክእል። እንታይ ኮንካ ተዋሳኣይ ኢኻ እሞ ትደሊ? ኣነ ዶ? ኣነ ደኣ ለማናይ ኮይነ ክዋሳእ ይደሊ። ውይ፣ ኣታ ካልእ ዘይትብል? ካብ ለማንሲ ዓሻ ኮንካ ምስራሕ ከማን ምሓሸካ። እሞ ዓሻ ኮይኑ እንድሕር ተዋሲኡ ሲ መሲሉ ዘይኮነ ሲ እቲ ናይ ብሓቂ ቴንተ ኮይኑ ይዋሳእ ኣሎ ማለት እዩ። ሕጂ ንዓይስ ዓሻ ኢኻ ኢኹም ትብሉኒ ዘለኹም፣ እሺ? ቴቴ፣ ዓሻ ከም ምዃንካ ኣይትፈልጥን ኢኻ። ኣነ እኳ ብዛዕባ ነብሰይ ወላ ሓንቲ ይፈልጥ። ነብስኻ ዘይምፍላጥካ ንዓኻ ሓሸካ። ነብስኻ ተፈሊጥካ ናብ ፍጥረትካ ክትጉይ። ኣቲ ስዲ፣ ከምኡ ዘይበሃል። ተቲኖ፣ ንስኻ ዓሻ ዘይኮንካ ጭደድ ኢኻ። ኣይዋ፣ ክንዋዘ ኢልና ደኣ እምበር ንስኻ ደኣ እሞ ወሰደ በዓል ስረ። ተጠንቀቕ ዑስማን፣ ኣነ ናይ ሰብ ስረ ወሲደ ኣይፈልጥን። ሓራይ። ኣታ ተተ፣ ኣንታ እንታይ ኢኻ ስኻ ፋሕ ዝበለ ዋሎ? ፋሕ ዝበለ ዋሎ። ጽቡቕ። ሄይ፣ ከመይ ውዒልክን? ንዓስኪ ንዓኻ ክስዕመኪ። የለይ። እዋ፣ ሎማዓልቲ ደኣ ከመይ እያ? ሎማዓልቲ ኣዝያ፣ ኣዝያ ተሐጉስ መዓልቲ እያ። እሞ ምሳኻ ክንሕጎስ ንገረና። እወ ናይ ግድን። ጽንሒ እሞ፣ ጽንሒ፣ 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 ጽንሒ። ንህይወትና መድሕን ኣቲና ኣላ። ኣይ፣ ነዚ ዲኻ ኸኣ? እዋ። እሂ፣ ካብዚ ላዕሊ ዘሐጉስ ነገር እንታይ ኣሎ ድዩ? እንታይ ተመኒኻልና ማለት እዩ ሕጂ ንዓና? ሄይ፣ ሄሉ፣ እዚ እኮ ውሑስን ቅሱንን ህይወት ከም ዝህልወካ ዝገብር ብትሑት ክፍሊት ዓቢ ረብሓ ዝርከቦ ጽላል እዩ። ደሓን፣ ደሓን፣ ኣነ ግን ኣነ ዝገበርኮ ኣዝዩ ዘሐጉስ ነገርካ ክነግረካ ዶ? ሕራይ ንገርኒ። ዋ። ኣንታ ደኣ ስሓቕ ንገርኒ እባ። ኣነን ደቂ ማሕበረይን ብጥርኑፍ ናይ ህይወት መድሕን ካብ ንኣቱ ዞም እውይ፣ ተጻዊትለኒ። እወይ፣ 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 እወይ። ኣታ፣ ኣታ እዚ ናህና ህይወት ህይወት ክበሃል ድዩ? እንታ? እንታይ ህይወት ደኣ ሕልፈት እምበር። ኣንታ እንታይ ኮንኩም ኢኹም ተማርሩ? ኣንታ ሓንታ ሕሰቦ እሞ ሕስብ ኣብሎ። ንሕናሲ ሓንቲ መዓልቲ ብቴሌቪዝዮን ተራኢና ደይንፈልጥ ኣታ። እታ ንዓይሲ ፈጣሪሲ ተዋሳኣይ ገይሩ ክፈጥረኒ ነይርዎ። ንስኻ ደኣ ኣይርድኣካን ኮይኑ እምበር ካባኻ ንላዕሊ ዝዋሳእ ዶ ኣሎ? ዋ። ኣታ ሓንታ ዓስቢ ሃብካ መስፍን ደኣ ተውሳኹ እንታይ ኢዱ እግሩ ኣለዎ ኢኻ ትያትሮ ክኸውን ደይ ዝርኢኻ ኣለኻ ደይሲ። ሰብ ኣዳናግር ጥራሕ በሎ። ዳም ርዳእኪ ኣሎ ድዩ? መዳናገሪ እኮ ኢኺ ትብሊ ዘለኺ። ወ፣ ተልኩኻ እሞ ናትካ ሃብኩኻ። ሰበይቲ ዓባያ ክኽበሪ። ኣንታ፣ እንታይ ኢኻ ኣንታ እስኻ ሰብ ልክዕ ኢኻ ክበካ ከሎ ሰይካ ዓስ፣ ዓስ፣ ዓስ ትብል። እታ ናትካ እባ ገድል፣ ኣነ መዳናገሪ ድየ? ኣታ ስቕ ኢልካ ካብ ቶክ ትብል እዚ ንምንታይ መዳናገሪ ተባሂለ ኢልካ ትሓትት መልስኻ ኣዋህበካ። ሕራይ ስለምንታይ መዳናገሪ ተባሂለ? ስለምንታይ ዶ? እዋ። ኣንቲ ጽንሕ፣ ኣነ እንድየ ጀሚረያ። ኣነ ስለ ዝጀመርኩ ኣነ ክውድእ ኣለኒ። እስኻ ኣይኮንካን ጀሚርካያ። ባዕለይ ስለ ዘበገስኩዋ፣ ዘበገስኩዎ ኸኣ ባዕለይ እየ ዝዛዝሞ። እስከ። ኣንቲ እስኺ እንታይ ኢኻ ኣፍ ኣፈይ ትምልስለይ? ኣስራሒኺ ምዃነይ ትርስዕዮ ዲኺ? በል እኮ ደሃቢቶ። ኣስራሐይ ትኾንካ እሞ እንታይ እዩ? እ? ጎይታይን ቤተይን እንዳልኩ ጥልዕ ጉንብሕ ዘይበልኩልካ ዲኻ ደሊኻ? ኣይ፣ ጥልዕ ጉንብሕ ግዳ ቀሊል። እግሪ እኳ ክትሓጽብዮ ይግባኣኪ። ኣባይ ኢልካ፣ ኣባይ ኢልካ መሳፍንቲ። ኣታ እስኻ ለባም እንዲኻ ኣታ። ዋይ። እዋይ ሓንጣል። ኣታ ገምጠል ገምጠል ትብል ኣታ። ኣታ ሕጂ ሕጂ መዳናገሪ ክትብሎ ከም ዘይጸናሕካስ ኣብኣ ከለኻ ገምጠል ኢልካ ኸኣ ለባም ክትብሎ? ኣንታ፣ ኣንታ ቁሩብ ከይትሓፍር እንዲኻ ኣታ። ንስኺ ደይኮንክን መዳናገሪ ትብሊ። ዓይኒ ኣንቁረኒ በል፣ ኣንቁረኒ። ንስኻ ከይበልካዮን። ኣነ ንመስፍን መዳናገሪ ክብሎ ከለኹ ከምዚ ንስኺ ትሓስብዮ ኣይኮነን። ኣስተውዕል። መስፍን ብንኣሽቱና ከለና ርኢ ከለኺ ኩዕሶ እናተፃወትና ሪጎለ ተተረኺባ ንሱ እዩ ዝቐልዓ ነይሩ። ነታ ሪጎለ ርኢ ከለኺ ኣደናግር ኣቢሉ ብፀጋም ኣምሲሉ ብየማን ክዳናግር እዩ ክዳግር ዝሃርማ ነይሩ። ሰብኡት ዶ ደኣ ከይትሃርሙ? ንኣንስቲ ንበዓል ረጎለ ንቆልዑ ደኣ ቆልዑ ንስኻትኩም። ኣታ ሓንጣል ዓርከይ ሰበይቱ ደኣ ፋሕፋሕ እንዲ ኢልዋ። እንታይ ፋሕ ደኣ ፋሕ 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 ኢልዋ እምበር። ዋይ ደኣ ከናሉ። ዋይ። ዋይ። ዋይ ጉዳት ሰበይቲ። ዩኤላ፣ ናብ ስራሕና ደኣ እንታይ ኣምጺእካ? ሓንቲ ጓል እሞ ይቅጭን። ንዓ ክርኢ። ኣይ፣ ሓሲብካና? ኢሂ፣ እንታይ ኾንኪ? ዩኤል ሰብ ምንፋቕ ገዲፍዎ ኣሎ ኢሉ ምኾነ። እወ፣ ምስ ሃበብካን ተደላይን ተናፋቕን ምስ ኮንካ ረሲዕኻና። ኣንታ እዛ ሓፍተይ፣ ብስራሕ ቢዚ እንዳኾንኩ እምበር፣ ንዓኺ ከም ዝካረ ዓዲ ውዒለ ዘይፈልጥ። ደሓን፣ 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 መምጽኢኻ ጥራይ ሕጂ ንገረኒ። መጀመርያ ንዓኺ ክረክብ። ድሕሪኡ ኸኣ ሓንቲ ፊልም ጀሚረ ኣለኹ እሞ፣ ኣብዚ ቦታ ክልተ ሰለስተ ሲን ክስእልሲ ንዓሚ ከተፍቅድኒ። ዋይ፣ እሞ ዓምና ደኣ የፍቅድ ዶ ትብሎ ኢኻ? እንታይ ኣለዎ ድዩ? ደይ ፍርቂ ሰዓት ገለ ኢና ተወሰድና። እሞ በል ደሓን፣ ነታ ማናጀር ሓቲተ የፍቅዳ እሞ፣ ተፍቂዳትልካ ትስእል። ጽቡቕ፣ ከምኡ ግበር። ኣይ፣ ስምዓኒ እንዶ፣ ስለምንታይ ኢኻ ንዓይ ዘይተዋስኣኒ? እዋ፣ ትኽእል እያ? እኽእል እዋ፣ ወይለካ ኣዛሚት። ካልእ ኸ ጤል ሓሪድ ዶ ክኢልዎ እዩ? ኣንታ ኣዛሚት፣ ንዓባ ነዚ ተዋስኦ ተቃልልዮ? ሓደ ተዋሳኣይ ንክኸውን እኮ ከማልኦ ዝግብኦ ብዙሕ ነገራት ኣሎ። ሕራይ፣ እንታይ እንታይ? እንታይ እንታይ እንዶ? ካብቲ ብዙሕ ውሑድ ክነግረኪ እየ ሕዚ። መጀመርያ መጽናዕቲ፣ ልዑል ናይ ምዝካር ክእለት፣ ዲሲፕሊን፣ ነቲ ዝተዋህበካ ጠባይ ምፍላጥን ፈሊጥካ ድማ ምምሳልን፣ ደሓር ከኣ ኣብ ግዜኻ ምርካብ። እዚ ካብቲ ብዙሕ ውሑድ እዩ። ዋይ፣ በዚ ደኣ ንሕና ኣይትሰከፍ፣ እንታይ ጸገም ኣለዎ? ግን ከምንታይ ኮይነ እየ ክዋሳእ? ከመይ ኮንኪ ክትዋስኢ ትደልዪ? ኣነ ደኣ፣ ዋ፣ ከም ሆስቴስ። ከም ሰራቒት ኮንኪ ከም ተዋሳእኺ? ኣልግስ፣ ዋ፣ ሰብ ሓቂ መሲልዎ ዶ ድሕረይ ክኸይድ? ርኢኺ? ንስኺ ተዋሳኢት ክትኮኒ ትኽእሊ። ምኽንያቱ ሲ ምስ ህይወትኪ ተኣሳሲርክዮ ነው። ኣንታ ንስኻስ ከኣ ዘይትሓፍር የተኣሳስሮ። ጽባሕ ንግሆ ከኣ እዚ ሌባ ዝብል ሳጓ ተጠበቐኒ። እንታ እሱ ሓንቲ ፊልም ጥራይ ዲኺ ክትሰርሒ? ሎሚ ሌባ ኮንኪ ተሰሪሕኺ፣ ጽባሕ ከኣ ዳኛ ትኾኒ። ሓንቲ ናይ ኣእምሮ ጸገም ዘለዋ ኮንኪ ተሰሪሕኺ፣ ድሓር ድማ ዶክተር ትኾኒ። ዋ፣ ናይ ፊልም እኮ ከምኡ እንዳበልኪ። ኣንታ እንታይ ኢኻ ኮንካ? ተኾንካ ኢኻ ንሓንሳብ ሌባ ዶ ንሓንሳብ ናይ ኣእምሮ ጸገም ዘለዋ ዶ እንዳበልካ ሕማቕ ትምነየለይ? ከምዚ ተኾይኑ ስራሕኩም እሞ ይግደፈኒ። ስማዕ እንዶ ዑስማን፣ ኣብ ሓንቲ ፊልም እንታይ ርእየ መሲልካ? እንታይ ርኢኻ ቴቴ? ሓንቲ ጓል ምስ ሓደ ወዲ ሲ ኣብ ቤት ምግቢ ኣትዮም ሲ ፓስታ ኣዚዞም። እሞ እንታይ ዓይነት ፓስታ? ማኮሮኒ ድዩ፣ ሚኒስትሮኒ ወይስ ስፓጌቲ? እዚ ከምዚ ፋርኬታ ከምዚ ጌርካ ሲ፣ እዚ ከምዚ ኢልካ ትጠቕለል ምሽ? ስፓጌቲ። እዋ፣ ስፓጌቲ ኣዚዛ እታ ጓል ሲ ከይበልዑ ጠቕለል። So what? እሞ እንታይ? መን በሊዕዎ? ቴሌፎን ናይታ ጓል ኣለካ ዶ? ያኒ ደዊልና ንሓታ መን ከም ዝበልዖ ትነግረና። ዘይብለይ ዘይፈልጣ። እሞ ነቶም ቤት መግቢ ተሓተትካዮም? እንታይ ተደናግርዎ? እታ ልክዕ ተነገርኩሞስ እንታይ ትኾኑ? ያ ለማለም ክንደይ ግዜ ክነረድኦ ይርድኣኒ እዚኣ ኸ። ሰራሓ ቴቴ ሪኢ ከለኺ ከም ብሓድሽ እንተ ትስራሕ ምሓሸካ ነይሩ። ከም ብሓድሽ ሰብ ይስራሕ። ወኬፍ! ንስኻ ሪኢኻ ኣለኻ ከም ብሓድሽ ክትስራሕ ትኽእል ኢኻ። እሞ ዳሕራይ ከምዛ ዘለኳ ድየ ክኸውን? ኖ፣ ኖ። ሸጥ ዝበልካ ልክዕ ወዲ እምበር ትኸውን። እሞ ዕሽነት ክገድፈኒ ዶ? ቀጥል። ሰብ ኣብ ዓለም ሓንሳብ እዩ ዝፍጠር። ሰብ ድማ ፈንጢሕካ ካልኣይ መስሪሕካ ትሰርሖ ፍርያት ፋብሪካ ኣይኮነን። ኩሉ ዝተባህለካ ከምዚ ሓቂ ጌርካ ኣይትውሰዶ። ነዚኦም ከኣ ኣይትስማዓዮም። ኣታ ኣለኻ ዶ? ዝዛረቦ ዝጸናሕኩስ ክሰምዓ እንዶ ጸኒሕካ፣ ምሳይ ዶ ጸኒሕካ? እሞ ሰብሲ ከመይ ገይሩ እዩ ፋሕ ኣቢልካ ከም ብሓድሽ ትሰርሖ? ዘይከውን ዘረባ። ዋይ! እዋ፣ ሓራይ ሚካል ሓፍተይ፣ ሓራይ፣ የቐንየለይ። ቻው። በቃ፣ ማናጀርና ኣፍቂዳትልካ ኣላ። ቀልጢፍኩም ትስእሉ ኢላ ኣላ። ቴንክ ዩ ኣዛ ሓፍተይ። በል ክድውለሉ እዩ ዝተዋሳእ። ይቕሬታ፣ ዝደወልኩምሉ ዓሚል ኣቲ ቴሌፎኑ ሰብዚ ንዓይ ከጸልለኒ። ትፈሎ እንታይ ምጽላሉ? ምቕባል ድያ ኣቢልካ? ምናተይ እሞ ደውለሉ። ሓንቲ ኮነ ኢሉ እምበር ኣትይዋ። ውይ፣ እዚኣስ ጌጋ እያ። እሞ ኣብ ግዜ ስራሕሲ ጽቡቕ ዘይኮነ? እዚ ስኻኒ መቸኽ ኢለልኪ። ሪኢ ከለኺ ዝና ንዝፈልጦ ሓላፍነት እዩ። ንዘይፈልጦ ግን ስኽራን እዩ መቸኽ ኢለልኪ። ንኽገርመካስ ሓንቲ ስማ ብዘየገድስ መሓዛ እያ ኣላ። ኣብ ግዜ ስእሊ ይኹን ኣብ ግዜ ልምምድ ወይ ተብኩር ወይ ከኣ ትዱንጊ። ሽዑ መመኽነይታ ትምህዝ። ዝመኽነተ ተወዲእዋ ኣማኻኒ ይመስለኒ። እዋ፣ እንታይ ኢልካ ከተማኻንያ? እንታይ ዶ? ንሓንሳብ ኣኮይ ሞይትኒ በሊ ይብላ። ንሓንሳብ ሓወቦይ፣ ንሓንሳብ ኣሞይ። እዋ፣ ኣኮይ፣ ሓወቦይ፣ ኣሞይ፣ እዋ፣ ኣቦይ ኣደይ ከዳ። ዘይበልክዋ ደሞ ኮይነ፣ መለሳ መመኽነይታ ትኾነክስ ኣቦይ ወይ ኣደይ ኢልኪ ዘይተመኽኒ ተበልክዋ እንታይ ዳ ኢላትኒ? እዋ፣ ኣብ ገዛና ክበጽሑ ዶ መጻ ይብለኒ? እዛ ጥዒቲ ምኽንያት እያ። ካብ ዝገርመኪ፣ ሓደ እዋን ንሓደ ተዋሳኣይ ናይ ንጎ ክንስእል ኢና ኢለ ይቆጽሮ። ኩሉ ኣክርዩ ማለት ካሜራማን፣ ድምጺ፣ ብርሃን፣ ኩሉ ምድላዎም ገይሮም ሬዲ ገይሮም ሓድሩ። ሃንደበት ተዋሳኣይ ደዊሉ እንታይ ይብለኒ? ህጹጽ ጉዳይ ኣጋጢሙኒ ኣሎ እሞ ጽባሕ ኣይመጽእን ይብለኒ። ወይ ክስደድ። እሞ እንታይ ደኣ ጌርካ? ዝገበርካ ጌርካ ትመጽእ። መደበይ ሰሪዐ ፋሕ ኣየብልኒ ተበልኮስ ጉዳይካ ስለ ዘይኮነ ድዩ? ጉዳይካ ተዝኾንስ እምበር ከምኡ ምበልካኒ ኢሉስ ዘየለ ዘረባ ይዛረብኒ። እሞ ንምሸቱ ኸዳ? እንታይ እሞ ክንገብር ኢና? መደብ ፋሕ ኢሉ። ኣነ ካልእ መደብ ነይሩኒ ናብ ሓደ ቦታ ከደልኪ። ኣብቲ ቦታስ ክሰኣል ኣይጸንሐኒ። ተቓላዕ ክብሎ። እሞ ኸዳ እንታይ ሓፊሩ ዶ? ሓፊሩ። መሬት ክትውሕጦ እዩ ዝጸልአን። ኣነ ግን ካብቲ ክፉእ ዝገብሩኻስ ክፉእ ዝምህሩኻ ድዩ ዝበሃል? እቲ ኩሉ ኣብ ልዕሊኡ ዝነበረኒ ጽቡቕ ኣረኣእያ ሽዑ ንሽዑ ተደሚሩ። ሓቅኻ እንዲኻ። ናትካ ሒዙ ከሎስ ካልእ ስራሕ ሒዙ ነይሩ ማለት ድዩ? እወ፣ ምሳይ እናሰርሐስ ምስ ካልእ ጀሚሩ። ክልተ እግሪ ኣለኒ ኢልካ ክልተ ገረብ ኣይሕኮርን እዩ ከም ዝበሃል። እቲ መጽናዕቲ ኸ ይተሓዋወሰ ማለት ድዩ? ከነናብቦ እምበር ትንፋስና ንሓ። ግን ስምዓኒ ዶ ዩኤል ሓወይ፣ ንምንታይ እዮም ሓደ ስራሕ ከይጻወሩ ካልእ ስራሕ ዝድርቡ? እቲ ጸገም ንሕና ንሰርሖ ሎ ባጀት እዩ። ማለት ትሑት ዓቕሚ ገንዘብ። እዞም ሰባት እዚኦም ከኣ ዝእለይ ስድራ፣ ውላድ፣ ካልእ ጉዳያትን ይህልዎም። ኣብዚ ዓውዲ ዝነጥፉ ድማ ካልእ እቶት የብሎምን። ስለዚ ብዙሕ ስራሕ ንክሕዙ ይግደዱ። እሞ ከምዚ ኮይኑ እቲ ፍርያት ደኣ ኣብ ብዝሒ እምበር ኣብ ዓይነት ኣይኮነን ማለት እዩ። እወ። ከምዚ ኮይኑ ደኣ እሞ ከመይ ኢሉ እዩ ፊልምታትና ክዓቢ? ገለ ነገርስ ክግበር ኣለዎ እምበር። እወ፣ ገለ ክግበር ኣለዎ እምበር። ድሓር እቲ ዝምልከቶ ኣካል እኹል ስልጠናን እኹል ባጀትን ክቕርብ ክኽእል ኣለዎ። ፊልምታትና ኣብ ሲነማ ክረአ ክኽእል ኣለዎ። ኦንላይን ቻነል ይኽፈት። ሽዑ ብዝሒ ዘይኮነ ዓይነት ዘለዎ ፊልምታት ክንሰርሕ ንኽእል። ፊልም እኮ ብኻልእ መገዲ ቱሪዝም እዩ። ተዋሳእቲ ኸኣ ኣምባሳደር ናይ ሓንቲ ሃገር እኮ። እውይ፣ ዓመን እንዳመጸ። ወይ መባረክ። ኦ፣ ብርሃነ። ከመይ? ከመይ ከ? እንታይ ገዛ ቀይርካ ዋላ ብዙ ስራሕ ጀሚርካ? ኣይኮነን። ኢንሹራንስ መድሕን ብሽክለታ ውዕል ክኣቱ ጸኒሐ። ብርሃነ ብሽክለታ ኣለካ ድዩ? በል ሕዝ ከረዳእካ። እዚ ዝኾነ ሰብ መድሕን ክኣትዎ ዝኽእል ውዕል። ዋላ ብሽክለታ ዘይውንን? እወ፣ ዓሚል ብሽክለታ ይወንን ኣይወንን፣ ብሽክለታ እናዘወረ ኣብ ልዕሊ ሰብን ንብረትን ሓደጋ ምስ ዝፍጽም፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ካሕሳ ይኸፍል። ከመይ ዝውዕል እስከ ብርሃለይ? ሓደ ዓሚል ዓመታዊ ናይ 60 ናቕፋ ውዕል ምስ ዝኣቱ፣ እሞ ድማ ኣብ ልዕሊ ሰብ ሓደጋ ምስ ዘውርድ፣ ኢንሹራንስ ከከም ደረጃ ናይቲ ሓደጋ ንግዳይ ስጋብ 50,000 ናቕፋ ካሕሳ ይኸፍል። እምባእ። ካልእ እውን ኣሎ። ዓሚል ዓመታዊ ናይ 100 ናቕፋ ውዕል ምስ ዝኣቱ፣ ኣብ ልዕሊ ሰብ ናይ ሞት ሓደጋ ምስ ዘውርድ፣ ኢንሹራንስ ክሳብ 100,000 ናቕፋ ንስድራ ቤት መዋቲ ይኽሕስ። እንታይ ትብል ኣለኻ? ካልእ እውን ኣሎ። ሓደ ዓሚል ብሽክለታ እናዘወረ ኣብ ልዕሊ ንብረት ዕንወት ምስ ዘውርድ፣ ዓሚል ዓመታዊ ናይ 60 ናቕፋ ውዕል ምስ ዝህልዎ፣ ኢንሹራንስ ከከም ደረጃ ናይቲ ዕንወት ንግዳያት ክሳብ 25,000 ናቕፋ ዝበጽሕ ካሕሳ ይኸፍል። ዓመታዊ ናይ 100 ናቕፋ ውዕል ምስ ዝህልዎ ሓደጋ ምስ ዝፍጽም ከ? ኢንሹራንስ ክሳብ 50,000 ናቕፋ ንወነንቲ ንብረት ይኽሕስ። ብርሃነ፣ ልክዕ ከም ሽምካ ኣብሪህካለይ። እዚ ዝነገርካኒ ቅሳነትን ሩፍታን እዩ ዝፈጥር። ኣነ ኸኣ ከይወዓልኩ ከይሓደርኩ ናይ ብሽክለታ ኢንሹራንስ ክኣቱ እየ። ሽኩረን። በዚ ኣጋጣሚ፣ ሃገራዊ ኮርፖሬሽን መድሕን ኤርትራ ንኹሎም ሰብ ብሽክለታ ተጠቐምቲ ዝውዕል መድሕን ክኾኑ ብኣኽብሮት ይዕድም። ንዝያዳ ሓበሬታ፣ ኣብ ማእከላይ ቤት ጽሕፈትና ብኣካል ብምምጻእ ወይ ብቁጽሪ ስልኪ 12 30 00 ወይ 12 02 84 ብምድዋል ተወከሱና። ሃገራዊ ኮርፖሬሽን መድሕን ኤርትራ። ዓምና፣ ንዓ ሓንሳብ ኮፍ በል። ዓምና፣ እዚ ዩኤል ይበሃል። ናይ ፊልም ዳይሬክተር እዩ። ንእሽተይ ፊልም ትሰኣል ኣላቶስ ኣብዛ ስራሕና ኮይኑ ክሰኣል ደልዩ። ኣበይ? ኣብዚ ስራሕ ክሰኣል ደልዩ? እወ፣ ኣብዚ ብዙሕ ግዜ ይወስደኩኒ። ፍርቂ ሰዓት እንተበዝሐ። ኣነ ደኣ እንታይ ክትብለኒ ድየ ተጸብየ? ኣብ ካልእ ቦታ ንስእል ኣለና እሞ ቁርሲ ናብኡ ክተምጹልና ትብለኒ መሲልኒ። ኣታ ቁሩብ ኣይትሓፍርን ዲኻ? ቁሩብ ስኻኽ ኣይትብል? ኣብዚ ትስኣል። ኣንታ ዓምና እንታይ ጸገም ኣለዎ ድዩ? ደሓር ከኣ ሚካል ኣፍቂዳትሉ እያ። ኣፍቂዳትሉ? እሞ ኣነ ደኣ ዘይተኣውየለይ ኮይኑ እምበር ኣይመይተ እንድየ። ኣነ ከይተሓተትኩስ ንሳ ክተፍቅድ? ኢሂ፣ ማናጀር ደይኮነትን? ሓላፍነታ ደረት ኣለዎ ድዩ? ኣንቲ ቆልዓ ደሓን ዲኺ ተዃትኹኒ ዘለኺ? ስማዕ ንስኻ፣ እዚ ቦታ እዚ መስኣሊ ኣይኮነን፣ ኣብ ካልእ ቦታኻ ከይድካ ስኣል፣ ሕራይ ዶ? ደሓር ንሕና ኣብዚ ተሰሪሕና እኮ ንዓኹም እውን ኣድቨርታይዝ እዩ ዝኾን። ምኽንያቱ፣ እዚ ንሕና ንሰርሖ ኣብ ዩቱብ ስለ ዝስቀል፣ ኣብ ውሽጥን ወጻእን ዘለዉ ተዓዘብትና ነዚ እንዳ ሻሂ ይፈልጥዎ ማለት እዩ። ኣብየት ዘይተኻኢልለይ? ዘይሰርሕ ኮይኑ እዚ ትካልስ መወዓውዒ ክትገብሩለይ? ኣንታ ዓምና፣ መወዓውዒ እኮ ብዙሕ ገንዘብ ኢኻ ትኸፍለሉ። እዚ ግን ኣቋራጭ እዩ። ካብ ጅባኻ ተውጽኦ ወላ ሓንቲ ነገር የለን። እዛ ዕድል ተጠቀመላ ከይትባኸነካ ንብለካ ኣለና። ደሓር ከኣ እቲ ሓንጣል፣ እቲ ንሕና ንሰርሖ እኮ ንስኹም ኢኹም ትዘናግዕሉ። ዋ። ሓንጣል መዘናግዒ ስኢኑሲ ብተዋስኦኻ ክዘናጋዕ። መስፍን የሎን መዘናግዒ። በቲ የዘንግዓኒ፣ በቲ ኸኣ የዘናግዓኒ። ዳሕራይ ከኣ በቲ ውጻእ፣ ውጻእ፣ ውጻእ። ቁሩብ ዝርዳና ሰብ ክንስእን። ውጻእ። ውጻእ። ግሪን ድሉ። ዋ፣ ኣቲ፣ እንታይ ኮይኑ ደኣ እዚ ወዲ እንዳንጸርጸረ ክወጽእ ጸኒሑ? ኣንቲ ብዚ ክስእል ሓሲቡ ዓምና ኣብይዎ። ያኸ እንታይ ኣለዎ እዚ ጀማዓት ከ ነዚ ገዛ ከማን ኣድቨርታይዝ ምኾነ ነይሩ። ኣነስ ዘይበልክዎ ዶ ኮይነ? ዓምና ግን ቁሩብ ሰገጥ ዝብል ሰብ ኣይኮነን። ኣታይ እዚ ፍጥረቱ። እደድ፣ እዚ እንኳዕ ኣቦይ ኣይኮን። ብኻባ ኮይኑ ቀደም ተመርዒኽስ 10 ቆልዑ እኳ ተራቒብኪ ወሊድኪ ምሃለኺ። ማማ ደሃበይ፣ ኢኺ 10 ቆልዑ ተመኒኽለይ ጓለይ። ኣይ፣ ኣበይ ማምስ ተረኽበ እዮም? ካብ ዘበጥ በጥ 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 ክትብሊ ትውዕሊ፣ እቶም ኣብ ረርእሲ ዝወለድክዮም ቆልዑ ንዕኦም ከተዕቢ ምወዓልኪ። ኣቲ ደይና፣ ይትረፍ 10 ቆልዓሲ ሓደ ቆልዓ ምዕባይ ከመይ ከቢድ ድዩ? ኣንቲ ፈጣሪ እንተሂቡ ኩሉ ቀሊል እዩ፣ ከቢድ ኣይኮነን። ለምለም ከኣ ስቕ ኢልኪ ተካብድዮ። እዚ ምክባድ ኣይኮነን። ደሓር ከኣሲ ኣዛሚት ንባዕላ ቆልዓስ ኣብ ርእሲ ርእሲ እሞ ድማ 10 ቆልዓ ምዕቢ ክትብልያ? ኣቲ ደይ ደሃብ፣ ሓደ ሓደ ግዜ ትዛረብዮ ዘረባሲ ጨው የብሉን። ሰብ እኮ ቅድሚ ምዝራቡ ክልተ ግዜ ክሓስብ ኣለዎ። ልክዕ። ካብ ኣፍካ ዝወጽእ ዘረባ ካብ ቁጽጽርካ ወጻኢ ስለ ዝኾነ ክትመልሶ ኣይትኽእልን ኢኻ። እምበኣር ተሻሪኽክናለይ። ዒራ ኣሪገ ኣብ ትበጽሖ የብላን ኢልክን እንዲኽን? ደሓን ሓንጣል እሞ ምጻእ ሎማዓንቲ። ጭጉራፍሲ ባዕላ ሃሪማ ባዕላ ተእዊ ዝበሃል እኮ ከምዚ እዩ። ኣደይ ደሃብ፣ ባዕልኺ ዘረባ ኣምጺእክስ ተገምጢልኪ ድማ ክትጠርዒ? ኢልኪ ናትክስ ጉዳም እዩ። ጫ ጉዳም ኢልክኒ? ደሓን ጓለይ፣ ኣሕሊፉ ይፍጠረልኪ እምበር ኣነ እንተኽብለኪ። ኣደይ ደሃብ፣ ንምንታይ ላኪን ነታ ጉዳም ጥራይ ፈሊኺ ሰሚዕክያ? ዋ፣ ኣንታ ንስኻ ኸ እንታይ ኢኻ ክትብል ደሊኻ? ሰራሓ ኣደይ ደሃብ፣ ክንደይ ግዜ ኣሰቢለልኪ እንድየ፣ ነተን ክፉኣተን ጥራይ ቆቆሊልኪ ተውጽእየን። ቆቆሊለ ዶ ኣውጺኤየን? ኣይዋ። ዝኣረገ ኣንበሳስ መጻወቲ ሃመማ ኸውን ክበሃል ስከ ሓቂ እዩ እንታ። ደሃበይ ቅጭን፣ ዕድል ኣይገበርክን። ምስ እፍሊ ሕንጫላትን ገንጫላትን እባ መዋዕልቲ ኾንኪ። ንሕና ዲና ሕንጫላትን ገንጫላትን? ምሳኺ ኣይኮንኩን እዛ ጓል። ምስ ነብሰይ፣ ምስ ነብሰይ። ኣንታ ዘይንሰምዖ እባ የብለን። እዚ ካብዚ ትካል ዝወጸ ርኢኻዮ ዶ? እንታይ ድዩ ኢሉኒ? ሕራይ እንታይ ኢልካ? ሰራሕ ፊልም እንድዩ። እዚ ገዛ እዚ ክንስእለሉ ብለኒ። ሕራይ እሞ እንታይ ኢልካ? እንታይ ክብሎ ትጽበ? እዚ ገዛ እዚ ሲ እንዳ ሻሂ እምበር እንዳ መስኣሊ ኣይኮነን። እንድሕር ክትስእል ተደሊኻ ኣማኢት እንዳ ቤት ስእሊ ኣሎ ኣብቲ ከተማ፣ ኣብኡ ከይድካ ተስኣል ኢለ እዩ። ኣታ፣ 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 ኣታ ሓንጣል ከምኡ ዘይበሃል። ንዓኻ ዝሃበት ሃዋኽ መቸስ በይኑ እዩ። ከምኡ ዘይበሃል። እንታይ? እንታይ ኮይኑ ዘይበሃል? እንታይ ደኣ ይበሃል? ሓንጣል ሓዘኒ እሞ። ሕረ። ክሰኣል ዶ ኢልካ? እወ። ዋጋ ንሰማማዕ ትብሎ? ዋጋ ንሰማማዕ ክብሎ? ትብሎ እወ። እዚኣ ንዓይ ከተማኽረኒ ነይርካ። እንታይ ኢለ ከማኽረካ? ክኽልክሎ ዶ ወይስ ከስእሎ ክብለካ? ኣንታ ንስኻ ዘይጋጠም ኢኻ ከምዚ ጌርካ ከተጋጥም ትደሊ። ኣንታ ሓንጣል ከምኡ ኣይኮነን። ክሰኣል እንዲ ደልዩ፣ ክሰኣል ምስ በለካ ርኢኻ ኣለኻ? ናይ መብራህቲ፣ ናይ ቦታ ኢልካ ትኽፍሎ። ንሕና ኸኣ ኮራስ ኮይና ምሰራሕና እሞ ምተኸፈልና። እንታይ ናይ ምንታይ ኩርሲ እዩ እዚ? እታ ኩርሲ እብለካ ኣለኹን። ኮራስ እብለካ ኣለኹ፣ ኮራስ፣ ኮራስ። እቶም ኣብታ ፊልም ሪኢኻ ኣለኻ፣ እቶም ቀንዲ ተዋሳእቲ ክዋስኡ ከለዉ፣ እወ። ወይ ከምዞም ሓለፍቲ መንገዲ፣ ወይ ከኣኒ ኣብቲ ገዛ ኣብቲ ቤት ቁርሲ ኮፍ ዝብሉ ምሽ ኣለዉ፣ ግን ዘይዛረቡ ምሽ ኣለዉኻ። ኣራ። ከምኣቶም ኮፍ ኢልና፣ ፉልና ኣዚዝና ብሓደ ጽግዒ ኮፍ ምበልና። በቲ ምበላዕና፣ እወ። በቲ ኸኣ ንሪኢኻ ኣለኻ ናይ ሻሂና ምሃቡና። ኣስኢሎም ፉል ኣብሊዖምስ ናይ ሻሂ ኸኣ ይኸፍሉኻ? ይህናይ ዳ። እዚኣ ደኣ ኣቐዲምካ እንዲኻ ክትነግረኒ ነይርካ። ዘየማኸርካኒ? እዚኣ ዓባይ ዕድል ሓሊፋትና። ዋእ፣ ስማዕ እንዶ፣ በቲ ሓደ ወገን መዘከርታ ምኾነና። እወ። ካልእ እንተ ተረፈ ኸኣ ሪኢኻ ኣለኻ፣ ሰባት እንታይ ምበሉና ሪኢኻ ኣለኻ? ኣብ ፊልም ዲና ርኢና እኮ በሉና ነይራ። እታ እዚኣ እባ ጽብቕቲ ሓሳብ። ኣንታ መስፍን፣ ከመይ ኢሉ እዩ ዝመጸልካ እዚ ጽቡቕ ሓሳባት? ዋላ ንዓይ እኮ እዩ ዝገርመኒ። ስቕ ኢሉ እቲ ሓሳባት ሪኢኻ ኣለኻ፣ ከምዚ ምንጪ ማይ፣ እወ። ከምዚ ኢሉ ስቕ ኢሉ ይፍልፍል በቃ። ዋይ፣ ወደይ፣ ንዓይ ደኣ እንታይ ኮይኑ ወደይ፣ እቲ ሓሳባት ጽቡቕ ጽቡቕ ዘይመጸኒ እንታይ ኮይኑ? ንስኻ ደኣ ብምቑጻር ገንዘብ ሓንጎልካ ደንዚዙ። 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 ኣታ ኣዛሚት፣ ዳይሬክተር ዩኤል ስኢሉ ዶ? እንታይ ክስእል ዶ? ዓምና እንዲ ኣብዎ። ዋ፣ ሚካል ኣፍቂራትላ እያ ዘይትብልዮ። ኣንቲ ዘይበልኮ ዶ ኮይነ? ሓወቦኺ ግን ዝሰምዕ ሰብ ኣይኮነን። ደንጎላ ዶ ትፈልጢ? ደንጎላ እዩ በቃ። ኦፋ፣ ኣቦይ፣ ትምህርቲ ዘይምጽቃብ እዚ እኮ እዩ ትርፉ። ዋ፣ ሞዩኤል ዶ ሓሪቑ ክኸውን? ዝርድኣና ዘይብልና ሰብ ኢሉ ሓሪቑ ከይዱ። ሓቁ፣ ናይ ስነ ጥበብ ሰባት ድማ ተኣፈፍቲ እዮም። ኣመና ስምዒታውያን ስለ ዝኾኑ ድማ ቀልጢፎም እዮም ዝትንከፉ። ክገርመኪ ኸ፣ ኣመና እኮ እየ ንዑ ዘድንቖ። ዳይሬክተር ጥራይ ዘይኮነ እንኮላይ ደራሲ እዩ። ኦ፣ ነፍዕ መዓት እንድዩ። ብጣዕሚ። ዘልዕሎም ኩርናዓት ከ ኣዝዮም ፍሉያት እዮም። ንስራሕቱ እኹል ግዜን መጽናዕትን ስለ ዝህቦ ኸ ዕዉት እዩ ብጣዕሚ። ምሳኻ ዘይተስርሓ እንተበልኮ እንታይ ድዩ ኢሉኒ? ሌባ ዶ ዋላ ናይ ኣእምሮ ጽልልቲ ኮንኪ ዶ ምሳይ ትሰርሒ ይብለኒ? ዋ፣ ንስኺ እሞ እንታይ ኢልክዮ? ዋ፣ ኣይሰርሕን ኢለዮ። ጽልልቲ ኮይነ ክሰርሕ? ኣንቲ ኣዛሚ፣ ተጋጊኺ። ጽልልቲ ወይ ናይ ኣእምሮ ጸገም ዘለኹም ከተዋሲእካ እኮ ኮንካዮ ማለት ኣይኮነን። ሓንቲ ኣብነት ክህበኪ ሕጂ። ሓንቲ ልቢ ትብል ብኢሳያስ ጸጋይ ዝተደርሰት ናይ መድረኽ ድራማ ነይራ። ኣብኣ ሃብተ ወድሻ እውን ናይ ኣእምሮ ጸገም ዘለዎ ኮይኑ ተዋሲኡ። ነቲ ካራክተር ተላቢስዎ ጥራይ ዘይኮነ ንኹሉ ተዓዛቢ የእሚንዎ። ክሳብ ሕጂ ድማ ተዘካሪት ኮይና ትነብር ኣላ። ካልእ ኣብነት እውን ክህበኪ። ኣብ 2009 ኣብ 2019 ክልቲኦም ናይ ኣእምሮ ጸገም ዘለዎም ኮይኖም ዝተዋስኡ ኣብ ጆከር ማለት እዩ ኦስካር ተሸሊሞም። ስለዚ ተጋጊኺ ትዋስኢ ነይርኪ። ኣይ፣ ኣንዳ እዚታት ደይፈለጥኮ ኣበይ ኢለ ኢልክኒ። ወብኻ ሕራይ ኢለዮ። እወ። ኣንቲ ሚካል፣ ኣቤት ሓው። መስሓቕ ፊልም ንዓይ ክንዲ ተሕልፍለይስ ንመስፍን ተሕልፍሉ? መስፍን ኣብ ሞባይልኪ ፊልም ኣለኪ ዶ ኢሉኒ፣ ኣነ ድማ ኣሕሊፈሉ። እሞ ድሓር ሕጂ ርኢኺ ኣለኺ፣ ጽቡቕ ፊልም ክትረኽቢ ከለኺ ንዓይ ኢኺ ቅድም ተሕልፍለይ ሕራይ። ኣንቲ ከመይ መስሓቕ ድዩ? ሓራይ ሓወቦይ፣ ስማዕ እንዶ ክሓተካ፣ ንምንታይ ደኣ ንዩኤል ኣነ ክስእል ኣፍቂደሉ ከለኹስ ንስኻ ከልኪልካዮ? እወ፣ ሚካል ኣፍቂዳትለይ እያ ተበልክዎ፣ እሞ ብደወ እየ ሞይተ። መን ኣፍቃሪት ገይርዋ እዩ ዘፍቅድ ኢሉ፣ ግደፍዮ። ነዛ ክትሕረን ቱታ፣ ቱታ ኢሉ። ሓሶት፣ ሚካል ጓለይ ከይትኣምኒ። ዋ። ዋ። ኣንታ ሓወቦይ፣ ንሳ ኣብ ቅድሜኻን ብድሕሬኻን ሓንቲ ዘረባ ስለ ተዛረበት ኣነ ናይ ግድን እየ ንዓኻ። እምበር ከዓምና፣ ኣነ ኣይበልኩኽን? ኣይበልኩኽን። ንስኺ እዛንኪ ጥዑይ የስምዓኪ ስለ ዘየሎ ሕክምና ተራእዩ። ዋ። ወይ። ደሓን ተረዲኤካ ኣለኹ። ነዛ ዘረባ ክትሃድመላ እንዲኻ ደሊኻ፣ ግን ክሓተካ ኣለኹ። እታ ንመስፍን ዘሕለፍኩሉ ፊልም ፈቲኻያ ምሽ? ከመይ ደኣ? ኣንቲ ከመይ መጸለል መስሓቕ ፊልም ድያ? ኣንቲ ከምዚሲ ከተምጽእለይ ኣለኪ። እሞ እታ ሓወቦይ፣ እዛ መጸለል ትብላ ዘለኻ ፊልም እኮ እቲ ብዝመጺኡ ስለ ዝሓሰበ እዩ ደሪስዋ። ካልእ ከምኣ መጸለልን ተፈታዊትን ክሰርሕ እንዳሓሰበ ንስኻ ግን ከልኪልካዮ። ንሱ ደራሲ ድዩ? ዋ። ዋይ፣ እሞ ኣነ ደኣ ዘይፈለጥኩ እንተ ኾንኩ ደኣ ከምኡ ዘይትብላኒ። ንዕበለ፣ ንዕነ፣ ጸውዖ በላ፣ ጸውዖ። ወይ ግን ናይ መስኣሎ ከፍል ኣለዎ። ዋ። ኣንታ ዓምና? ጽንሒ ወድእኒ። ንዓይን ንመስፍንን ድማ ኣብኡ ፉል እንዳበላዕና ከምዚ ገይሩ ጭልፍ ከብለና ኣለዎ። ኣንታ ሓወቦይ፣ ንስኻ ኣብ ፊልም ክትረአ ደሊኻ? ከመይ ደኣ መዘከርታ እንዲ? ዓምና፣ እዛ ሓሳብ ናትካ ኣይኮነትን። መበቆላ ናይ መስፍን እያ፣ ምሽ? ዋይ፣ ኣቲ ከመይ ቢልኪ ደኣ ፈሊጥክያ? ንሱ ወ ናይ ዝርኹስ።